ሰላም ክቡራት ተኸታተልቲ መደባት ኤሪግላስ ቲቪ፣ ከመይ ትቐንዩ? ካብ ሎሚ ጀሚርና ድማ ሓጻር ሓቀኛ ዛንታ ኮንግራ ዝተሓረማ ነብሰይ ትብል ብተኸታታሊ ከነቕርበልኩም ምዃንና ብሓጎስ ነበስረኩም። ምክትታልኩም ድማ ኣይፈለየና። ንዓና ጠቓሚ ወይ ሓጋዚ እትብሉ ርእይቶ ዘለኩም ድማ ኩሉ ግዜ ኣብቲ ኮመንት ግደፉልና። ንሎሚ ድማ ቀዳማይ ክፋል ሒዘልኩም መጺአ ኣለኹ። ናብኡ ከብለኩም ሰናይ ምክትታል። ሓቀኛ ዛንታ ኮንግራ ዝተሓረማ ነብሰይ። ደቂ ሰባት ንዘለና ጸጋ ከይጠመትና ካልእ ኢና ክንረክብ እንመጣጠር። ኣቦታትና ከም ዝመሰልዎ ኣብ ኢድካ ዘሎ ወርቅስ ዳርጋ ጨርቂ ድዩ ዝተባህለ? ኤርምያስ ካብ ናይ ገንዘብ ሰብ ጸጋ ስድራ ቤት ኣብ ኣስመራ እዩ ተወሊዱ ዓብዩ። ብዝነበሮ ናይ ስድርኡ ሃብቲ ድማ ኩሉ ግዜ ልዕሊ መሳትኡን መተዓብይቱን እዩ ዝረአ ዝነበረ። ከምዚ እንዳበለ ከኣ ክሳብ 10ይ ክፍሊ ብስሩዕ ማለት ኣብ ክፍሊ ከይደገመ ይመሃር ነበረ። ናይ ናብራ ጸገም ስለ ዘይነበሮ ዝድላዩ ካብ ምርካብ ኣይጽግሞን ዝነበረ። ኣብ ትርፊ ግዜኡ ከኣ ናይ ስድርኡ ትካል እንዳ ኤሌክትሮኒክስ ስለ ዝነበሮ ኣብኡ ንስድርኡ ክሕግዝ ይውዕል ነበረ። ኮይኑ ግን ስራሕ ምስ ብዙሓት ሰባት ስለ ዘላለየካ ኣብ ስርሑን ትምህርቱን ምክትታል ኣጉደለ። ሓደ መዓልቲ ከኣ ኤፍሬም ዝበሃል ሰብ ተላለየ። ስግረ ዶብ ክኸይድ ከም ዝደሊ ይነግሮ እሞ ንሱ ኸኣ ጸገም ከም ዘይብሉን ኣብ ዝደለዮ ከም ዘብጽሖን ይነግሮ። ከምኣቱ ሰባት ክጠራነፍ ብምቕናይ ከኣ ቅድሚ ሓደ መዓልቲ ናይታ ዝብገሱላ ዕለት ንኽዳሎ ደዊሉ ነገሮ። እቲ ዘድልዮ ቀሪቡ ሓደረ። ንግሆ ድማ ደዊሉ ኣብታ ዝቖጸሮ ቦታ ንኽመጽእ ሓበሮ። ንሱ ከኣ ኣብቲ ዝተባህሎ ቦታ ተረኽበ። ምስቶም ከምኣቱ ናይ ስደት መደብ ዝነበሮም ከኣ ብሓንሳብ ካብ ኣስመራ ተበገሱ። ዕድል ኣይገበረን ከኣ ኣብ ከባቢ ዓዲ ቀይሕ ከይበጽሐ ብስለያ ተታሕዘ። ድሕሪ ቁሩብ መዓልታት ከኣ ናብ ቤት ማእሰርቲ ኣተወ። ድሕሪ ናይ 3 ወርሒ ጸንሖት ኣብ ቤት ማእሰርቲ ከኣ ናጻ ተለቐቑ። ስግረ ዶብ ክኸይድ ሓሲቡ ዝተታሕዘ ኣይኮነን። እቲ ዝኾነ ኣፍልጦ ኣብ መንገዲ ዘጋጥም ሽግራት እውን ኣየቕስንን እዩ። ኤርምያስ እውን ለይቲ ምስ ቀትሪ ሕልሙ ንሱ ጥራሕ ኮነ። ኣብ ኣስመራ ከኣ ቅሱን ህይወት ከየሕለፈ 5 ወርሒ ጸንሐ። ድሕሪ 5 ወርሒ ከኣ ዳግማይ ንኢትዮጵያ ይፍትን እሞ ዕድሉ ጸቢቑሉ ከኣ ብሰላም ኣብ መዓስከር ሕንጻጽ ይበጽሕ። ኣብኡ ከይጸንሐ ከኣ ንከተማ ኣዲስ ኣበባ ብምኻድ ኣብኡ ንኣስታት 4 ወርሕን ፈረቓን ተቐመጠ። ድሕሪ እዚ ንሱዳን ክብገስ ምዃኑ ንስድራ ቤቱ ነገሮም። ብሰላም እውን ናብ ናይ መሐወሊ ቦታ ሓጀር በጽሐ። ሕሳቡ ከፊሉ ከኣ ንኻርቱም ካብ ናይ ኢትዮጵያ ጉዕዞኡ ኣብ መበል ሻምንተ መዓልቱ ብሰላም ኣተወ። ቀዳማይ እንቋዕ የጸበቕካለይ ኢሉ ከኣ ንኣምላኹ ኣመስጊኑ ምስጋንኡ ኣብጽሐ። ኣብ ካርቱም ሓፍቱ ስለ ዝነበረቶ ከኣ ኩሉ እቲ ዘድልዮ ተማሊእሉ እዩ ነበረ። ኣብ ካርቱም ጋሻ ኮይንካ ኣብ እትመጻሉ ሓፍትኻ ወይ ሓውኻ ጸኒሕካ ኣይኮነን፣ መተዓብይትኻ፣ ዓርክኻ፣ መቕርብካ ተጸኒሖምካ ከማን ኣይትጋየሽን ኢኻ። ኤርምያስ እውን ዕድል ገይሩ ሓፍቱ ስለ ዝጸንሓቶ ኣይተጋየሸን። ከምኡ ስለ ዝኾነ ከኣ ንኽዘናጋዕ ክዕልል ምስ ኣዕሩኽቱ ዕድል ዝረክብ ዝነበረ። ኤርምያስ ክዘናግዓላ ዝኸዳ ቦታ ፍልጥቲ እያ ዝነበረት። ንሳ ኸኣ ኣብ ዴም ዝበሃል ቦታ ኮይና ኣክሱም ቤት መግብን እንዳ ቡንን እያ። እቲ ታሪኽ ድማ ካብዚ እዩ ዝጅምር። ኤርምያስ ኣብ ካርቱም 2 ወርሒ ምስ ገበረ ነቲ ዓዲ ለሚድዎ ምስ ሰባት ስለ ዝተላለየ ኣብ ገዛ ምውዓል ኣመና ክጸልኦ ጀመረ። ከምኡ ስለ ዝኾነ ኸኣ ቀጻሊ እዩ ዝወጽእ ዝነበረ። ሓደ መዓልቲ ኸኣ ምስ መተዓብይቱን ደቂ ገዛውቱን ክንዘናጋዕ ብምባል ኣብታ ዝፈትውዋ ቦታ ተተሓሒዞም ይኸዱ። ደቂ ገዛ ስለ ዝኾኑ ኸኣ እታ ኣሳሳይት መጺኣ ምስኦም ከተዕልል ጀመረት። ካልኦት ስለ ዝመጹ ግን ንዕኦም ሰሚዓ ናብቶም ካልኦት ከደት። ኤርምያስ ምስ ኣዕሩኽቱ እንዳዕለለ ከሎ ግን ሃንደበት ኣብ ፊቱ ኮይና ሓንቲ ጓል ዓይኒ ዓይኑ ትጥምት ነበረት። እታ ጓል ሺሻ እንዳሰሓበት ምስኡ ኸኣ ሽጋራ ተትኽክኽ ነበረት። ሃንደበት ተንሲኣ ኸኣ ናብኦም ብምምጻእ ንኹሎም ሰላም ኢላ ንኤርምያስ እውን ሰላም በለቶ። ሓደ ካብቶም የዕርኽቱ ብጣዕሚ ውዑይ ስለ ዝነበረ ክላኸፋ ይጅምር እሞ ንሳ ግን ኣይተገደሰትሉን። ስቕ ኢላ ካልኣ ጥራሕ ትገብር ነበረት። ኣብኡ መጺኣ እውን ንኤርምያስ ጥራሕ ዓይና ዓይና ተኺላ ትጥምቶ ነበረት። ኤርምያስ ዕላሉ ምስ የዕርኽቱ ብምግባር ከይተገደሰላ ስቕ ይብል። ሳራ ስም ኤርምያስ ብምጽዋዕ፣ "ኤርምያስ፣ እንታይ ደኣ ብሰብ እባ ተገደስ?" ኢላ ክትዛረብ ይሰምዓ። ሃንደበት ኮይንዎ ንኸረጋግጽ ናብኣ ገጹ ብምጥማት፣ "ምሳይ ዲኻ ሓፍተይ ናተይ?" ኢሉ ሕቶ የቕርበላ። ብውሽጡ ኸኣ ትፈልጠኒ ከይትኸውን ብምባል፣ "ገጽኪ እኮ ተሸፊኑ እዩ ዘሎ፣ ብኸመይ ክፈልጠኪ?" ይብላ። "ደሓን ከምኡ ተኾንካስ" ብምባል ከኣ ገጻ ከፈተትሉ። ሳራ ብጣዕሚ ንኽርእያ ጽብቕቲን ፍሩይ ኣዒንቲ እትውንን ምልክዕቲ ጓል እያ። ኤርምያስ ክፈልጣ ስለ ዘይከኣለ ከኣ እንተተሰከፈ፣ "ይቕሬታ ደኣ እምበር ሓፍተይ ናተይ ኣይፈለጥኩኽን" ብምባል ይዛረባ። ብውሽጡ ግን ማዕረ ክንድዚ ተገዲሳ ከምዚ ካብ ገበረት ኣነ እውን ተገዲሰ ክቐርባ ኣለኒ ብምባል ምስ ነብሱ ይዛረብ። "ኤርምያስ ሓወይ ሓቅኻ ኢኻ፣ ግዜ ነዊሑ ከኣ እምበር ኣነስ ኣይረሳዕኩኻን። ምስ ረኣኹኻ ንስኻ ምዃንካ ተኣማሚነ እየ መጺአ ሰላም ክብለካ። ብዝኾነ ሳራ ሓፍቲ ሃኒባል ዓርክኻ እየ።" "እ? እ?" ብጣዕሚ ከኣ ሰንበደ። ምኽንያቱ ንሳሪ ብኸምኡ ኣይፈልጣን ዝነበረ ኣብ ኣስመራ እንከላ። "ሳሪ ሓፍተይ ኣይኣምነክን እየ፣ ንስኺ ኢኺ ናይ ብሓቂ?" "እወ ኣነ እየ ኤርሚስ ሓወይ። እንድዒ ክኣምን ኣይከኣልኩን። ኣነ እኮ ሳሪ ምልክዕትን ጽብቕትን ጓል ማማ ከለኺ እየ ዝፈልጠኪ። ሕጂ ግን መልክዕኪ ተደዊኑ። ካልእ እውን ዘይስነ ምግባራዊ ሓድሽ ተግባራት ወይ ባህርያት ይርእየልኪ ኣለኹ።" "ጽቡቕ ኣለኻ። ኣብዚ ዓዲ 2 ዓመት ገይረ ኣለኹ። ክሳብ ሕጂ ከኣ ብዛዕባይ ዝኾነ ዝሓትት ቤተሰብ ኣይኮነን መቕርብ ኣይረኸብኩን። ንሱን ካልእን ከኣ ኣብ ከምዚ እዩ ዘውደቐኒ ዘሎ። ሕጂ ግን ኩሉ ክዕልለካ ቴሌፎንካ ሃበኒ፣ ጽባሕ ክድውለልካ እየ" ብምባል ቴሌፎኑ ወሲዳ ካብኡ። ክቡራት ተዓዘብትና፣ ካልኣይ ክፋል ኣብ ዝቕጽል መደብ ሒዘልኩም መጺአ። ሰላም ቅነ። የዒንተይ ብምርኣይኪ ፈዚዙ ቃህሚቱ ልበይ ብኹነታትኪ ሓዚኑ ሓቢጡ ወማሕላ ነይሩና ክንነብር ክልቴና ምሳይ ሳንኩር ምጽናሕ ጠባይ ግን ምጽባይ ማሕላ ነይሩና ክንነብር ክልቴና ምሳይ ሳንኩር ምጽናሕ ጠባይ ግን ምጽባይ ምጽባይ ነይሩኪ። የዒንተይ ብምርኣይኪ ፈዚዙ ቃህሚቱ ልበይ ብኹነታትኪ ሓዚኑ ሓቢጡ ማሕላ ነይሩና ክንነብር ክልቴና ምሳይ ሳንኩር ምጽናሕ ጠባይ ጌርኪ ምጽባይ ማሕላ ነይሩና ክንነብር ክልቴና ምሳይ ሳንኩር ምጽናሕ ጠባይ ጌርኪ ምጽባይ ምጽባይ ነይሩኪ። ሓደ ክልተ ሰለስተ ግዜ ምዒደኪ ፈጺሙ ምርዳእ ኣብዩኒ እቲ ጠባይኪ ነዊሕ ግዜ።